ህዝባዊ ወያነ ሓርነት ትግራይ ካብ ፍሉጣት ሓይልታት ፖለቲካ ኦሮሚያ ድጋፍ ረኺቦም ነፃ ሃገረ ኦሮሚያ ንምስራት ካብ ዝንቀሳቐሱ ፍሉጣት ሓይልታት ፖለቲካ ኦሮሞ ሓደም ህዝባዊ ወያነ ሓርነት ትግራይ ኣብ ዝቕፅል ዘሎ መረፃ 2018 ዓመተ ምህረት ንክሳተፍ ንመንግስቲ ፌደራል ፃውዒት ኣቕሪቦም سعود عرب أبو قداي سممعنت أطوار مس السودان زي تجمته وسان حليفها كوينات السودان بحيال يغسل أبزللون أريس فيلمام كاب حبرات عرب إمارات سفحتي قربات أطوار يرخبلو أبزلل وان سراويت السودان جن كاب الرياض زي تجمته وسان بس حولو حزنا لنا سبسلطان إثيوبيا دما وتحدرات سراويت السودان إيدوم نسراويت إثيوبيا يهبو كم زلو زملكت مجلسي هيبمولام حيلات RSF أبلع سراويت السودان عوتي غنعو كم زلو زملكت زينا تسمع له بزعبازيهم بزرزر حزنا لنا زي كم زلون كل دما إثيوبيا سراويت منجست فيدرال ناب كبابيتات كل دوب معراب صوماليا كوافر استجبروا وسان شعبهم سكفت أكم زجلس أتيتجلس زلام كل دوباوي معراب صوماليا أبز حزوان كاندي معقبيت سراويت جبزي كم زخنا زفلت كوينو ناب دوبات إثيوبيا أرما قربا مخانايم إسرائيل أبلع مراقب روسيان إيران متقعتي فزمالام سبسلطان باكستان إيران 15 نقطات زحاز وطن سلام كمستقبلت قليس أمالام بخالي زينا دمام إيران أبي كوينات تخصي دون مبال اتقبرز عري أمريكا كم زي تقبلو منقستا مع خنازين حبيران محدار ترامب أبلع إيران كوينات ديمقراط 15 نقطات زحاز وطن أبز قربلوم إغرنيا سراوي دما ناب كوينات نكوافر كم زعزز ايوت قليس سلام كابي تقراي هورايزن زخبر السلام تنام زلخم يبصحكم سبسكرايب لايك شير ناقبركم زيناتنا كتكتاتو نعدمكم ناب زرزراتهم كنغصلينا ميتاوت تخفيلم 30 ميتاوت قناش كاب ميريت بروبرتيز أماخل بياسا فيت نفيت أرادا بارك غوني بارك فريندشيب على حدا مدقس كفلي 49 كاريم واقع 5.1 مليون بر بول كفلي تنتفصيمم دما ب 3.6 مليون بر على كل مدقس كفلي 95 كاريم 9.9 مليون بر كوينم مول كفلي تنتفصيمم ب 6.9 مليون بر يوننوم على 3 مدقس كفلي 130 كاريم 10.6 مليون بر مول كفلي تنتفصيمم دما 9.5 مليون بر كاب 10 ميتاوت كفلي تجمرم جزاي وننو بتوسخي أما أخل عداقة تخل هيمون زركب شقاتنا وننتي خنم كاب 20 كلتن كاري جميرو أما أخل عداقة G+4 مول ستاندرد كاب 3 ميتاوت كفيت جمير كاب مخال وننتي شقاتي خنم نزيادة حبريتا بزي قدر تليفون دولنا ميريت كوميرشال سنتر ህዝባዊ ወያነ ሓርነት ትግራይ ካብ ዓበይቲ ፖለቲካዊ ሓይልታት ክልል ኦሮሚያ ዝምልከት ወሳኒ ደገፍን ሓገዝን መጻምድን ረኺቦም እቲ ኣብ ክልል ኦሮሚያ ንሃገርነት እቲ ክልል ዝንቀሳቐስ ውድብ ፖለቲካ ን4 ኪሎ ጉዳይ ህወሓት ዝምልከት ወሳኒ ጻውዒት ተቕሪቦም ግንባር ሓርነት ኦሮሞ ህዝባዊ ወያነ ሓርነት ትግራይ ናብ ሕጋዊ ደረጃኡ ተመሊሱ ኣብ ሻብዓይ ኣብቲ ዝቕፅል ዘሎ ሃገራዊ መረፃ ንክሳተፍ ጻውዒት ተቕሪቦም እቲ ግንባር ምስ ህወሓት ዝተገብረ ስምምዕነት ሰላም ፕሪቶሪያ ሕጋዊ ኣይኮነን ምባል ጎቦ ኣይኮነን ይክብል ንመንግስቲ ፌደራል ነቒፎም መንግስቲ ንሰላም ቀዳምነት እንትሂቡ ህወሓት ምድምሳስ መፍትሒ ከም ዘይኮነን ክብልም ኣባል ፈጻሚ ስራሕቲ ግንባር ኣቶ ጀበሳ ገበሳ ገሊጾም ሕጋዊ ደረጃ ህወሓት ክምለስ ኣለዎ ዝበሉ ኣቶ ጀበሳም እቲ ውድብ መረፃ ስለ ዘካየደም እቲ ኣብ 2013 ዝተወልዐ ኩናት ድማ ጎቦ ኣይነ برنيو كبليوم أزخاخيرهم منجس فيدرال مسوحات أب برويترا أب سممعنات بوزيح ندحلهم تمليسو نهوحات حقاوي أيكون كان مبالو قبولنت يبولنز بلم عبال فتصامي سراح جنبار حارنت أورمو آتو جبيسا جبيسام أب كلشن 13 عامة مرت زي حقاوي مرتsa أكايد خاب زبل سبب زتولع كويناتون جوجي كمز نبرة موجيتهم نهوحات حقاوي نتو مسراز قدعتو عبيو زبلو آتو جبيسام زي زعبا بوليتيكا مفتحي كمز تقلبيهم أسميرهم لهم مرتsa مكياد بزخون يكون معك أني جبن كم زيكونن زي ما تنك كوينات كخون أين برنينير بمبال نتي أبي تقرأ أب كل تشحن 10 تخيل زنبرة مرزام زعيبو زمز أو كوينات مسرة بمقبار زمل كتمرجز يوم عمل كتام زخون يكون هجراون كلاون مرزع بنزع فتحون زي شراون من قديم ناي مكياد تي بورديو حلف نزلوا إلهم عطوا جبيسة حساباتهم بموصل جنبار حارنت أورمو ويدمع أونج كلات ناي جزار إسن بورد مرجع كلون زلوهم دليتون جليزام نهو حد حجاونته مو قاد جيجا كم زخونن بمقلاص لك أكم سممعنا
ስምምዕነት ፕሪቶሪያ ድማ ብፖለቲካዊ መዳዩ ክፍታሕ ዘለዎ ኢሎም ወሓት ኣብ ነሓሰ 2016 ብፍሉይ ኩነታት ዳግማይ ምስተመዝገበም ኣብ ውሽጢ 6 ኣዋርሒ ሓፈሻዊ ጉባኤ ከካይድ ተኣዚዙ እኳ እንትነበረም ምንም ዓይነት ምንቅስቃስ ከም ዘይገበረ እዩ ቦርድ መረፃ ዘኻኺሮም ኣባል ፈጻሚ ሽማግለ ሰልፉ ኦነግ ዝኾኑም ኣቶ ገቤሳም ልክዕ ከም ፕሪቶሪያ ሕጋውነት ወሓቱን ፖለቲካዊ ፍታሕ ይጠልብ ኢሎም እቲ ምኽንያት ክገልጹ እንከለው ድማ ካብዚ ወጻኢ ዝመጽእ ዝኾነ ይኹን ምንቅስቃስ ወይ ስጉምቲም ጉድኣቱ ዝኸፍአ ከም ዝኾነን በዚ ምኽንያት ድማ ኩናት ክውላዕ ኣይግባእን ኢሎም ወሓት ብመሰረት ስምምዕነት ፕሪቶሪያ ናብቲ ዝነበሩ ሕጋዊ ኣካል ክምለስ እኳ እንተሓሰም እቲ ቦርድ ግን ብመሰረት እቲ ሓድሽ ኣዋጅ ኣብ ትሕቲ ፍሉይ ኩነታት ንክምዝገብዩ ንህወሓት እናፀውዐ ነይሩ ይኹን እምበር ህወሓት ነዚ ሓድሽ መዝገባ ብወግዒ ብዘይምቕባልን ግዴትኡ ብዘይምፍጻምን ኣብ መወዳእታም ካብ ምዝገባ ከም ዝተሰረዘዮም ቦርድ መረፃ ኢትዮጵያ ገሊጹ ነይሩ ኣዶ መንበር እቲ ቦርድ ወይዘሮ ሜላት ወርቂ ኃይሉ ኣብ ዝሓለፈ ጋዜጣዊ መግለጺ ህወሓት ብዝምልከት ሓድሽ ነገር ከም ዘለን ኣፍሊጣን ብተወሳኺ ኣብ ትግራይ ከም ካልኦት ክልላት ስራሕቲ ምድላው መረፃ ንምፍጻም ጻዕርታት ከም ዝግበሩ ካብ ክልላዊ ምምሕዳር ግን ዝኾነ ይኹን ምላሽ ኣይተረኸበሉን እዮም سعود عرب أب جوداي أزوار السودان زي تجمعت وسان حليفلام سعود عرب بسنكي صلوا مسلم برادرهود نسراوي السودان اتجاوز نبرت ناي أزوار سممعنت دوكم زبولت تسميعهم فرنساوي مربع حبريتا أفريكان إنتليجنس لحبريتا زلوا مجتهد بمتقاس سعود عرب باكستان بلام نسراوي السودان زعل مسممعنت أزوار دوكم زبولت حبيرالام أزيد ما زي سجمتي زي مس بور السودان زلوا زمدنام النخف خيد كم زخلي تجليت زلام بمسألة تصاب رياض أبوشتي توتهدرا وتكلنا عبيز خيد ጽዋ ማሕበራዊ ሕዋት እስላም ስክፍታ ከም ዘለዋ ብምግላጽ ኣብ መሪሕነት ሰራዊት ዘለዋ መርገጺ ዳግማይ ክትግምግምን ኣብ ሱዳን ሲቪላዊ መንግስቲ ንምቋም ዝመርሕ ፖለቲካዊ መንገዲም ክትድግፍን ዝደረኸ ኣይተባሂሎም እዚ ምዕባለታት ምስቲ ብ16 መጋቢት ሚኒስትሪ ጉዳያት ወጻኢ ኣሜሪካ ንማሕበራዊ ሕዋት እስላም ሱዳን ከም ግብረ ሽበራዊ ውድብ ከም ዝመዝገቦ ድሕሪ ዝተዋሃበ ውሳነ እዮም እዚ ውሳነ ስዑድ ዓረብ ድማ ንሰራዊት ሱዳን ኣዝዩ ዘደንግጽ ዜና ክኸውን እዮም ሰራዊት ሱዳን ብሓይልታት RSF ከበድቲ ስዕረታት ኣብ ምብራቃዊ ከባቢታት ይገጥሞም ከም ዘሎ ዝተፈላለዩ ጸብጸባት ዝወጽ ዘለው ኮይኖም ብፍላይ ሕብራት ዓረብ ኤምሬትስ ድማ ንተዋጋኢ ሰራዊት ሱዳን ዝኾነም RSF ዘይተኣደነ ሓገዝ ኣጽዋር እናቕረበት ኣብ ዘለትልዮም ሰራዊት ሱዳን ካብ ቀንዲ መሻርክቱ ስዑድ ዓረብ ዘይተገመተ ዜና በጽሑ ወሰላም እዚ ከምዚሉን ከለማ ሰበስልጣን ኢትዮጵያ ወታደራዊ ሰራዊት ሱዳን ኢዶም ንሰራዊት ኢትዮጵያ ሂቦም ኢሎም ኣብታን ሓይልታት ተዋጋእቲ RSF መዋፈርን ማእከል ተዓሪምን ከም ዝኾነት ዝተፈላለዩ ጸብጸባት ዝወጽዋ ዘሎም ክልል ቤንሻንጉል ጉሙዝ ነዚ ዜና እዚ ኣካፊላላ ሰራዊት ሱዳን ኣብ ደቡብ ኢትዮጵያ ኢዶም እናሃብዮም ኢሎም መምሕዳራት ክልል ቤንሻንጉል ቅድሚ ሒደት መዓልታት ኣብ መንጎ ሰራዊት ሱዳን ሓይልታት ቁልጡፍ ወሃብ ደገፍን ኣብ ስትራቴጂካዊት ከተማ ኩርሙክ ኣብ ግዛኣታዊ ሰማያዊ ናይል ሱዳን ከቢድ ውግእ ተኻይዶም እዮም እቲ ውግእ ብዓወት ሓይልታት RSFን ጥምረት ህዝባዊ ምንቅስቃስ السودان سمين SPLM تزازيميوم أتي تمرت نتا كتما ملو بملو يتوقع أصير وازلام نسيبو حالو عبلات حيلات مكلخال السودان يونيفورمهم تخدينهم دوب إثيوبيا سجرم إيدهم يهبو كم زلو اتزينا ملكتلام نبرت تخبابن سبسلطان منجسن زوم وتحدرات نحيلات ستا إثيوبيا إيدهم يهبو كم زلو يوم غليزام حيلات RSF مسزباوي منقسقاس حارن السودان سمين بمتحبار متقعتاتو ان حيلم نسراوي السودان يدف كم زلو اتزينا زملكات دحرتي اب ميزان حيل استرعي لوتيم سراوي السودان ناب دوب إثيوبيا غصم وتحدراتو يحرمو كم زلو املكتم زلو تمصبصبات نبرتي وردا كرمك اب كلل بينشانغول غومز وتحدرا السودان اصوارم تسكيمومن يونيفورمم تخدينوم دوب سغرم ناب إثيوبيا كاتو كم استرعي مرغاغيصم ابتو بدمص يكبت اصوار تسسغو نبرتي اتخباب دمام ناب كتماتات هورازابان اسوسان هاديموم يمي اتصبصاب حزي اتو دويللم اتخبابي اب مرغام سبصحم نبرتي ناب عادتاتهم يملسو كم زلو دما اتجينا املكيتلام بخالق زينا لما إثيوبيا سراويت منجست فيدرال سوماليا ناب كبابيتات كلل دواوي معراب سوماليا نكوافرس تجبر وسان سعيبهم سكفتا كم زلوا جليزام أتوم تصابات بتوسخي أزوم كاب كلل دواوي معراب زوجو أب وشت فيدرال منجسي بزركو بسبب سلطنات زمرو حيلتات أبتا جزياوي منبر من محداراوي زوبار دواوي معراب سوماليا زخنت كتما بايدوام متقعت نمفص مدب كم زلوا يم حابيرام عودي مسرخ بحبريتا كم زملكتو أمانغو منجست فيدرال جبسن استجبر سمعنات حيلتات جبسي أبتا بحق منجستاويت لسه كتما كلل دواوي معراب سوماليا زخنت جماجم بحري اتركب كتما باراوي مدبرات كمسرتهم زحجزو دنقاقتا زتقاليوم إثيوبيا جن نزي أب مونغو فيدرالو منجس سوماليان كللاوي دواوي معراب سوماليان أجات مزلو تريم سجعتها كم زجلت تتكليس زلام تاكلل ناب دوات إثيوبيا أزياك رباب مخانا دمام اتي منقس قاس سراوي السودان منجس حيلتات منجس فيدرال دمام سجعت كم زفترلام دبلوماسياوي منجتات بموكاس غاروي أونلاين سبزيبالام
እስራኤል ኣብ ልዕሊ መራኸብ ሩስያን ኢራን መጥቃዕቲ ፈጺመላ እስራኤል ኣብ ባሕሪ ካስፒያን ዝርከቡ መስመራት መተሓላለፊ ማይ ኣጽዋርን ሰብኣዊ ኣልቦ ነፈርትን ሩስያን ኢራን መጥቃዕቲ ዝፈጸመት ኮይና ብወገን ሞስኮን ቴህራንን ዛጊድ ዝተባሃለ ነገር የለን ሃገራት ኣሜሪካን እስራኤልን ተዋሂደን ኣብ ልዕሊ ኢራን ኩናት ድሕሪ ምኽፋትን ዞባ ማእከላይ ምብራቕ ሰላም ሓሪሞ ከቢድ ሰብኣውን ንዋታውን ኪሳራታት ይበጽሖ ከም ዘሎ ይዝግለጽ ዘሎ እስራኤል ኣብ ባሕሪ ካስፒያን ኣብ ልዕሊ ኢራን ሞስኮን ዝፈጸመቶ መጥቃዕቲ እቲ ኩናት ካልእ መልክዕ ሒዙ መንቀሊ ሳልሳይ ኩናት ዓለም ከይኸውን ተንተንቲ ፖለቲካ ስጋኣቶም እናገለጹ እዮም እቲ መጥቃዕቲ ዝተፈጸመሉ ከባቢ ሞድጅ ዝዓይነታ ፍሪጌት አይሪስ ዳይለማን መራኺብ ሚሳይላትን ጀላቡ ፓትሮልን ሓዊሱም ዓሰርታት መራኸቢ ሓይሊ ባሕሪ ኢራንን ኣንጊዱ ነይሮም መሳለጥያታት ሓይሊ ባሕሪ መፍረ መራኸብን ማእከል ትእዛዝ ረብዓይ ኣውራጃ ሓይሊ ባሕሪ ኣርተሽን ዝነብረላ ከተማ እዩ ተባሂሎም ምስ ሎጂስቲክስ ባሕርን ምፍራይ ኣጽዋርን ኢራን ዝተኣሰሩ ከም ሻሂድ ታሞጂድ ኦፊሸር ኢንዱስትሪስ ዝኣመሰሎም ምትእሳር ዘለዎም ናይ ምክልኻል ቦታታት እውን ኣለዋ ይብል ትጸብጻብ እቲ ከባቢ ትሕቲ ቅርጺ ወደባት ህንጻታት ጉምሩኽን ትካላት መራኸብን እውን ዘጠቓልል እዮም ሓይልታት ምክልኻል እስራኤል ካብተን ዝዓነዋ መራኸብ ልዕሊ 5 ዓቕሚ ጸረ ነፈርቲ ከም ዘለዎን ገሊጾሎም ሰበስልጣን ፓኪስታን ኢራን 15 ነጥብታት ዝሓዘ ውጥን ሰላም ከም ዝተቐበለት ገሊጾም ኣሶሺየትድ ፕሬስ ኢራን ተኽሲዶም ንምባል ካብ ኣሜሪካ ዝተላኸ በዓል 15 ነጥብታት እማም ሰላም ከም ዝበጽሓም ንኽልተ ሰበስልጣን ፓኪስታን ብምጥቃስ ጸብጺባላ ኣቐዲሙ ቀዳማይ ሚኒስትር ፓኪስታን ሻህባዝ ሸሪፍ ሃገሮም ነቲ ግጭት ንምፍታሕ ዝርብ ሰላም ክትእንግድልውት ምዃና ገሊጹ ነይሮም ቻነል 12 እስራኤል እውን ብዛዕባ ዝርዝር ትዛጊድ ወግዓዊ ዘይኮነ ውጥን ጸብጺባ እንተኾነ ካብ ዋይት ሃውስ ዝተረኸበ ዝርዝር ሓበሬታ የለን እዮም ወተሃደራዊ ሓይሊ ኢራን ድማ ምስ ኣሜሪካ ዝርብ ይካይደሎ ንዝብል ጸብጻባት ንጽጓም ትራምፕ ናብ ኢራን ዝለኣኾ በዓል 15 ነጥብታት እማም ሰላም ፕሬዚደንት ትራምፕ ናብ ኢራን ሰይደዩ ዝበሎም ውጥን ሰላም ብዕሊ ኣይተገልጸን ዘሎም እንታይ ዝሓዘ ክኸውን ከም ዝኽእል ድማ ወግዓዊ መረጋገፂ ይተዋሃበን ገለ ዝርዝራት ግን ኣብ ማዕኸና ዜና እስራኤልን ኣሜሪካን በብቕሩብ ይወጽኦም ዘሎም ብመሰረት ጸብጻብ ቻነል 12 እስራኤል እቲ ውጥን ነዞም ዝስዕቡ ጠለባት ዘጠቓልል ኮይኖም ኣብ ናታንዝ እስፋሃን ከምኡን ፎርዶውን ዝርከቡ ኒውክሌራዊ ማእኸላት ካብ ጥቕሚ ወጻኢ ክኾኑም ዓለምለኻዊ ትካል ኣቶሚካዊ ጸዓት ኣብ ልዕሊ ንጥፈታት ኢራን ቁልዕ ክትልን ቁጽርን ክገብር ኢራን ኣብ ዞባ ዕጡቓት ምድጋፍ ክትገድፍ ንዞባዊ ዕጡቓት ትህቦም ምወላን ዕጥቅን ደው ክትብል ማዕቢሉ ዝጸንሐ ኒውክሌራዊ ዓቕሚ እንተሎ ከዓኑ ኒውክሌራዊ ኣጽዋር ከይተፍሪ ቃል ክትኣቱም ኣብ መሬት ኢራን ዝርከብ ዝኾነ ይኹን ኒውክሌራዊ ንብረት ናብ ዓለምለኻዊ ተቆጻጻሪ ኤጀንሲ ኒውክሌር ጸዓት ክርከብን መጻብ ሆርሙዝ ክፉትን ነጻን ኮይኑ ክቕጽል ሚሳይላት ኢራን ኣብ መጻኢ ውሳነ ክወሃቦም እንትኾነ ግን ብበዝሕን ርሕቐትን ድሩት ክኾንን ንዕላማታት ርእሰ ምክልኻል ጥራይ ክኸውን ኢራን ካብ ብምላሹ እንታይ ትረክብ ዝብል ድማ ኣሜሪካ ኣብ ኣቡሽር ንፍርያት ሓይሊ ኤሌክትሪክ ዝኸውን ሲቪላዊ ኒውክሌራዊ ፕሮጀክት ኣብ ምዕባል ሓገዝ ክትገብር ኣብ ልዕሊኣ ተነቢሩ ዘሎ ኩሉ እገዳታት ክለዓል ዘተ ኣብ ዝካየደሉ እዋን ንሓደ ወርሒ ዝጸንሕ ተኽሲ ደው ክብል ዝብል ጸብጻባት ኣሎም ሕዚ ግን እዚ ክሳብ ሕዚ ዝተረጋገጸ ነገር የለን ካብ ዋይት ሃውስ እውን ዝወፀ ዜና የለን እዮም እንትኾነም ኢራን ምስ ኣሜሪካ ዝኾነ ይኹን ዝርብ ንምግባርን ኩናት ደው ንምባል ዝወፀ ሓበሬታ ከም ዘይተቐበለን ጽጋቱላ ኢራን ካብ ኣሜሪካን ዝቐረበላ ናይ ተኽሲ ደው ምባል ዕድመ ከም ዘይተቐበል መንግስታውያን ማዕኸና ዜና ኢራን ገሊጸን ኣለዋ መንግስታዊ ማዕከን ዜና ኤጀንሲ ዜና ፋርስ ነቲ ሓበሬታ ዘለዎ ምንጪ ዝበሎ ብምጥቃስ ኣሜሪካ ነቲ ብ28 ለካይት ኣብ ልዕሊ እስላማዊት ሪፐብሊክ ብዝገብሮ መጥቃዕቲ ዝጀመረ ኩናትን ምቁራጽ ተኽሲ ደው ንምባል ኣብ ግብሪ ንምውዓል ምስ ኢራን ብተዘዋዋሪ ዝርብ ንምጅማር ጻዕርታት ከም ዝወሰኸ ገሊጹ እቲ ምንጪ ንፋርስ ኣብ ዝሃበ ሓበሬታ ኢራን ተኽሲ ደው ምባል ኣይትቕበልን እያ ክብል ነቲ ቃል ምሕተት ዝጸብጸበ ትርጉም ናይቲ መርበብ ሓበሬታ ቴሌግራም ገጽ ይሕበር ብመሰረቱ ምስቶም ነቲ ስምምዕነት ዝተሓሰቡ ሰባት ኣብ ከምዚ ዓይነት መስርሕ ምእታው ስነ መጎታዊ ኣይኮነን ይብል ትምንጭ ብተወሳኺ እቲ ምንጪ ንፋርስ ኣብ ዝሃበ ሓበሬታ ኢራን ኣብቲ ኩናት ስትራቴጂካዊ ዕላማታት ክትጭብጥ ከም ዝሓሰበትን ከምኡ ምስ ዝኸውን ጥራይ ድማ ነቲ ግጭት ናይ መወዳእታ ክእሎ ከም ዘሎም እቲ ማዕከን ዜና ሓቢሩ ኣሎ እዚ ከም ዚሉን ኮለ ድማ ምምሕዳር ትራምፕ ኣብ ልዕሊ ኢራን ኩናት ንምቁራጽ 15 ነጥብታት ዝሓዘ ውጥን ሰላም ኣብ ዘሰጉመሉ ዘለዋን ውግእ እግረኛ ንምጅማር በዝሕ ሰራዊት ናብቲ ዞባ የዋፍር ከም ዘሎ ተገሊጸሎም ፔንታጎን ኣስታት 2000 ኣየር ወለድ ሰራዊት ኣሜሪካ ናብ ማእኸላይ ምብራቕ ክጓዓዝ ኣዚዙ ዋሽንግተን ነቲ ንኢራን ዘሳተፈቶ ኩናት ንምቁራጽ ዝዓለመ 15 ነጥብታት ዝሓዘም ዲፕሎማስያዊ እማም ኣብ ዘሰጉመሉ ዘለዋን እንትኾነም ኣሜሪካ ኣስታት 2000 ወተሃደራት ካብ መበል 82 ክፍለ ኣየር ሰራዊት ናብ ማእኸላይ ምብራቕ ክዋፍሩም ኣዚዛ ምህላዋ ዘ ኒውዮርክ ታይምስ ዝጠቐስዎም ሰበስልጣናት ኣሜሪካ ገሊጾም ክልተ ሰበስልጣን ክፍሊ ምክልኻል ነቲ ማዕከን ዜና ኣብ ዝሃብዎ መግለጺ እቲ ምንቅስቓስ ሰራዊት ንፕሬዚደንት ኣሜሪካ ዶናልድ ትራምፕ ምምሕዳሩ ምስ ቴህራን ዲፕሎማስያዊ ተበግሶ ኣብ ዝቕጽለሉ ዘሎ እዋን ተወሳኺ ወተሃደራዊ ኣማራጺታት ንምህላው ዘመልክት ምዃኖም ሓቢሮም እቲ ብፓኪስታን ኣቢሉ ናብ ኢራን ዝለኣኸ ውጥን እቲ ምምሕዳር ንዓለማዊ ዕዳጋታት ዘረጋግዕን ዞባ ወጥሪ ዘዕብያን ግጭት ካብ መንገዲ ወጻኢ ዝግበር ዘሎ ጻዕሪ ዘንጸባርቕ ኢሎም ሰበስልጣናት ሃገር እቲ ናይ ምውፋር ትእዛዝ ብሰሉስ ከም ዝመጸ እኳ ተገሊጹም ኢራን ነቲ እማመ ከም ዘይተቐበላ
ገሊጻ ትራምፕ ንኢራን ብምጥቃስ ንጋዜጠኛታት ኣብ ዝሃቦ መግለጺ ውዕል ክገብሩ ይደልዮም ኢሉ ነይሮም እንተኾነ ሰብ ስልጣን ኢራን ድርድር ብፍጹም ይነጽግዎ ትራምፕ ተወሳኺ ምክትል ፕሬዚደንት ጄ ቫንስ ሚኒስትር ጉዳያት ወጻኢ ማርክ ሮቢን ኣብ ጎኒ ሓሙ ጃረድ ኩሽነርን ላዕለዋይ ኣማኻሪ ስቲቭ ዊትኮፍን ኣብቲ ዝርብ ይሳተፉ ከም ዘለዉ ገሊጾም ነዚ ጉዳይ ዝፈልጡ ሰብ ስልጣን ነቲ መውጽኢ ከም ዝሓብርዎም እቶም ሓይልታት ካብቲ ኣብ ውሽጢ 18 ሰዓታት ኣብ ዝኾነ ቦታ ዓለም ክዋፈሩ ዝኽእሉም ኣስታት 3000 ወተሃደራት ዝሓቆፎም ብርጌድ ናይ ቅጽበታዊ ምላሽ ሓይሊ ክፍለ ሰራዊት ኣየር 82 ከም ዝተጓዓዙ ሓቢሮም ትክክለኛ መዕለቢቶም ፓራሹት ዛጊት ኣይተገልጸን እንተኾነ ግን ሰብ ስልጣን ተሃገር ኣብ ኢራን ኣብ ቀረባ ርሕቀት ኣብ ዝርከብ ማእኸል ሰራዊት ኣሜሪካ ንከኣቱ ዝዓለመ ከም ዝኾነ ይተገሊጹ ዘሎ ክቡራትን ፍትዋትን ተከታተልቲ ዜናታትና ንሰዓት ዝበልናይ መሓደሽቲ ምዕባለታትን እዋናዊ ዜናታትን ዛዚምና ለና ንስናይ ምክትታልኩም ነመስግን ሰላም